ከምኡ እውን ሓላልን ሓራምን ትመሃረሉ እንተ ደኣ ኮይንካ፣ እዚ ዓይነት እዚ ብልጫ ኣለዎ ማለት እዩ። ፈተዓለምነ ልኢማን ኢሉ፣ ኢማን መጀመርያ ተዓሊምና ኢሉ፣ ቀብለ ኣን ነተዓለመ ልቁርኣን፣ ثم ተዓለምነ ልቁርኣን ፈዛደና ብሂ ኢማና ኢሉ። እቲ ፍቱው ስራሕ ናብ ረቢ ስብሓነሁ ወተዓላ ኣድወሙሃ፣ ቀጻልነት ደለዎ፣ ወኢን ቀል ወላ ይውሓድ፣ ኩላ ግዜ ቀጻልነት ጌርካ ትሰርሓ እንተ ደኣ ኮይንካ ንሳ እተፈተወት። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ሓድሽ ኣስተምህሮ ኣገዳሲ ዝኾነ ንንውሕ ዝበለ ግዜታት ተኸታታሊ ዝኾነ ክንርኢ ኢና። ንሱ ድማኒ ብዛዕባ ተርብያ ኢማንያ ወይ እውን ዝያደት ልኢማን፣ ኢማንና ከመይ ጌርና ንሕልዎ? ኢማን ይጎድል ይውስኽ እዩ። ከምቲ ናይ ዓቂደት ኣህሉ ሱና ወልጀማዓ እቲ ኢማንና ኩለማ ዓመል ኸይር ጌርካ ኢማንካ ይውስኽ፣ ኩለማ ኣብ ማዕስያ ኣብ ዘንቢ ጌርካ ድማ እቲ ኢማን ይጎድል ማለት እዩ። ወሊዛሊክ እዚኦም ኣንብያ፣ ሳሊሒን፣ ስዲቂን ንብሎም ደረጃ ናታቶም ክብ ድበለ ኣብ ዝለዓለ ደኣ ዝበጽሑ ዘለዉ ብምንታይ እዩ እንተ ደኣ ተባሂሉ ብደረጃ ናይ ኢማን እዩ። ክቡራት ኣሕዋተይ ኣሓተይ፣ እቲ ዝዓበየ ኒዕማ ረበል ዓለሚን ንወዲ ሰብ ዝልግሰሉ እንታይ እዩ እንተ ደኣ ተባሂሉ፣ ህዋ ኒዕመቱል ኢማን። ንኢማን ዝዳረግ ኒዕማ የለን። ብዙሕ ሽሻያት እዩ ደሎ። ናይ ኣዱንያ ንኹሉ እዩ ረበል ዓለሚን ዝህቦ። ርዝቂ ናይ ኣዱንያ ንዝፈትዎ፣ ንዘይፈትዎ፣ ንዝኣምኖ፣ ንዘይኣምኖ፣ ንኩላቶም ናሕኑ ቀሰምና መዒሸትሁም ኢሉ። እንታይ እያ እታ መዒሻ ናትካ? ካብ ትውለድ ክሳብ ትመውት ኩሉ ነገር መክቱብ እዩ። ላኪን እቲ ዝዓበየ ረበል ዓለሚን ዝዕድለካ ሽሻይ፣ ኒዕማ፣ ርዝቂ እንታይ እዩ እንተ ደኣ ተባሂሉ፣ ህዋ ኒዕመት ልኢማን። ኢማንካ ደኣ ኣይበላሾ፣ ኢማንካ ደኣ ኣይጎዳእ እምበር፣ ካሊእ ናይ ኣዱንያ ኩሉ፣ ኣዱንያ ኣስለን ከማል የብላን፣ ሙሉእነት የብላን ማለት እዩ። ገንዘብ ዘለዎ ውላድ ይስእን፣ ውላድ ዘለዎ ገንዘብ ይስእን፣ ገንዘብን ውላድን ዘለዎ ጥዕና ይስእን። ናይ ኣዱንያ መራሕል መድረኻት በብዓይነቱ እዩ። ኣብ ስልጣን ደሎ ብዙሕ ጸገማት ኣለዎ። ተራ ሰብ ዝኾነ ሽግራት የጋጥሞ። ኩሉ ናይ ኣዱንያ በብዓይነቱ መሳኢብ ኣሎ ማለት እዩ። ኣስለን ኣዱንያ ዳር ልእብትላእ። ላኪን እብትላእ ናትካ፣ እቲ ጸገም ናትካ ኣብ ኢማን ከይከውን እዚ ኢና ክንጥንቀቐሉ ዘለና ማለት እዩ። እሞ እዚ ኢማን እዚ ይውስኽ ስለ ዝኾነ፣ ከመይ ጌርና ኢና ኢማንና ክብ ነብሎ? ከመይ ገይሩ እዩ ኢማንና ዝውስኽ? ኢማን እምበኣር ይውስኽ እዩ? ነዓም። ረቡና ዓዘ ወጀል ኣብ ሱረት ልፈትሕ ኣብ ቁርኣን እንታይ ኢሉ? ሊየዝዳዱ ኢማነን መዓ ኢማንህም ኢሉ። ኣላሁ ኣክበር። እዚ ሕጂ እንታይ ማለት እዩ? ኩላ ግዜ ረብል ዓለሚን ብዙሕ ነገራት ኣሎ፣ ኣዋምር የምጽኦ፣ ወይ እውን ገለ ነገራት እውን ይወስደልካ። እዚ ሕጂ ኩሉ ፈተነ ናይ ኢማን እዩ። እቶም ሙእሚኒን ድማኒ ኣያት ናይ ረቢ ክወርድ እንከሎ፣ የቂን ክኣትዎም እንከሎ እንታይ ይኸውን ማለት እዩ? ሊየዝዳዱ ኢማነን መዓ ኢማንህም፣ ምስቲ ረቢ ኢማን ሂብዎም ዝነበረ መሊሱ ኢማን ይውስኸሎም ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ፈኣመ ለዚነ ኣመኑ ፈዛደትሁም ኢማና ኢሉ ኣብ ሱረት ተውባ ማለት እዩ። ከምኡ እውን ረቡና ዓዘ ወጀል እንታይ ይብል? ወማ ዛደሁም ኢላ ኢማነን ወተስሊማ። እዚ ድማ ኣብ ሱረት ኣሕዛብ ደሎ፣ ኩላ ግዜ እቲ ሙእሚን ዝኾነ ከምዚ ኸውን ኣሎ፣ ከምዚ ክመጸኩም እዩ፣ ከምዚ ሽግር ኣሎ ክበሃል እንከሎ፣ ኩሉ ረቢ ዝኸተቦ እንድዩ። ካብቲ ረቢ ዝኸተቦ ይንወጽን ኢና ምስ በሉ፣ ረበል ዓለሚን ድማ ናብኡ ስለ ዝተጸግዑ፣ የዚደሁም ኢማነን፣ ኢማን ድማ ይውስኸሎም ማለት እዩ። ኢዘን እምበኣር ኣብ ቁርኣን ልከሪም ብዙሕ ኣያት ኣለና፣ ኢማን ከም ድውስኽ ማለት እዩ። ወሊዛሊክ እቶም ቀዳሞት ዝነበሩ ካብ ሰለፉነ ሳልሕ እንታይ ይብሉ? እንተ ደኣ ሓደ ነገር ድውስኽ እንተ ደኣ ኮይኑ ረቡና ዓዘ ወጀል ናይ ዝያደት ልኢማን ብዙሕ ነጊሩና ኣሎ ኣብ ቁርኣን ልከሪም። እንተ ደኣ ድውስኽ ኮይኑ ዝጎድል ከኣ ምዃኑ ድማ በዚ ብሩህ ይኾነልና ይብሉ ማለት እዮም። ኢዘን ፈልኢማን፣ ኢማን ኣብ ኣህሉ ሱና ወልጀማዓ እንታይ እዩ እንተ ደኣ ኢልካ፣ ሁወ ልኢቅራሩ ቢልቀልብ ወኑጥቁ ቢልሊሳን ወልዓመሉ ቢልጀዋርሕ። ኢማን ክበሃል እንከሎ እኮ መጀመርያ ብልብኻ ተረጋግጸሉ ትተኣማመነሉ ጉዳይ ማለት እዩ። እምነት ኣብ ምንታይ እዩ ዘሎ? ኣብ ቀልቢ ኣሎ ማለት እዩ። መጀመርያ ኢቅራር ፊልቀልብ፣ ሙሉእ ዝኾነ ዘየጠራጥር ሸክ ዘይብልካ ኣብ ምንታይ ክህልው ኣሎ? ኣብ ቀልቢ ማለት እዩ። ኣልኢቅራሩ ቢልቀልብ። ዳሕራይ ከኒ ኣሚነ እየ እንድሕር ኢሉ ሰብ ብልቡ ጥራይ እኹል ኣይኮነን። እንታይ ደኣኒ ብኣካላት እውን ክግለጽ ኣለዎ። ወኑጥቁ ቢልሊሳን፣ እታ ብመልሓስካ እውን ብኡ ድማ ድረጋገጽ እዩ። ሓደ ሰብ ኣብ ዘይእስልምና ጸኒሑ ተቐቢለ እስልምና ምስ በለ ኢቅራር ብምንታይ ድማ የረጋግጾ? ብመልሓሱ፣ ብልሳኑ ማለት እዩ። ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደን ረሱሉላህ ይብል። እዛ ኑጥቅ እዚኣ ብሊሳን ብመልሓስካ እውን ክትብሎ እንከለኻ፣ ኩላ ግዜ ክትደጋግሞ ከለኻ፣ ነቲ ናይ ልብኻ ድማ ዝያዳ ኢማንካ ይውስኽ ማለት እዩ። ከምኡ እውን ወልዓመል ብልጀዋርሕ፣ ኢማን ኣብ ኣካላት እውን ይረኣይ ማለት እዩ። ኢማኑ ሙሉእ ድዩ፣ ኢማኑ ደዒፍ ድዩ እውን በቲ ኣዕማል ምስ ረኣኻ ብኡ ክትመዝኖ ትኽእል ማለት እዩ። ነፍስኻ እውን ብኡ ኢኻ ትመዝና ማለት እዩ። ሓደ ሰብ መስጊድ ሓሙሽተ ግዜ ድመላለስን ሓደ ደይሰግድን ሓደ ሙሉእ መዓልቲ ማሻኣላህ ጠሃርኡ ክሕልው ዝውዕል ድጠሃርን፣ ኣብኡ ከሎ ብደይ ጠሃራ ኣይግድሶ፣ ናይ ሰላት ደይግድሶ፣ ናይ ስያም ዘይግድሶ ተኾይኑ እዚኣቶም ፍልልይ ኣለዎም ማለት እዮም። ኢዘን መግለጺኡ መጀመርያ ኢቅራር ቢልቀልብ እዩ፣ ዳሕራይ ብልሳንካ ዝግለጽ እዩ፣ ከምኡ እውን ብዓመል ብተግባራት ብኣካላት ዝረኣዩ። እዘን ነዚ ሰለስተ ነገራት ዘጠቓለለ እዩ። ኢቅራሩን ቢልቀልብ፣ ኑጥቁን ቢልሊሳን ወዓመሉን ቢልጀዋርሕ ማለት እዩ። ኢዘን ወኢዛ ካነ ከዛሊክ ፈኢነሁ የዚድ ወየንቁስ። እምበኣረይ ከምዚ ካብ ኮነ እዚ ኢማን እዚ ይውስኽ እዩ ይጎድል እዩ። ንሕና እንሻኣላህ ኣብዚ ዝያዳ ናይ ኣስተምህሮና ንቐጻሊ እውን ከነስተባህለሉ ወይ እውን ክንዘኻኸረሉ ንደሊ ዘለና ኣዕማል ሳሊሓት ኣሎ። ንዕአን ኣብ ተግባር ከነውዕለን ኣለና። ካብ ንግሆ ጀሚርካ ክሳብ ምሸት ድኸውን ብዙሕ ስራሓት እዩ ተኣዚዝናዮ ዘለና። እሞ ኣዕማል ኣለዋና። ንግሆ ኣዝካር ሰባሕ መሰለን ክትስእ ከለኻ ዝበሃል ኣሎ፣ ካብ ገዛ ክትወፅእ። እዚ ኩሉ እዚ ብመርትዖታት እንዳገበርና ክንሪኦ ኢና። እንታይ ከ ፈዋኢድ ኣለዎ ንዝብል ማለት እዩ። ኢዘን እዚ ኩሉ እዚ ከዓ ክትሰርሖ እንከለኻ ድማ እቲ ኢማን ድማ ምስኡ የዚድ ይውስኽ ማለት እዩ። ሊኣኑ ኢሎምኻ ሊኣነ ልኢቅራሩ ቢልቀልብ የተፋደል፣ ሓታ ናይ ልቢ እውን ከይተረፈ ሰባት ይፈላለዩ እዮም ማለት እዮም። ፈለይሰ ልኢቅራሩ ቢልኸበር ከልኢቅራሩ ቢልሙዓየና። ሓደ ሰብ ንዓም ኣሚኑ እዩ፣ ኣለዚነ ዩእሚኑና ቢልገይብ፣ ከይረኣኻ እንከለኻ ምልክታት ጥራሕ ርኢኻ ሰማያትን መሬትን ደቂ ሰባትን ኩሉ በዱንያ ድሎ ብደቂቕ ዝኾነ ኣካይዳ ክኸይድ ክትሪኦ ከለኻ፣ ወረቢ ስብሓነ ወተዓላ ድማ ኣነ እየ ኸሊቀዮ ድማ ምስ በለና፣ ውጁድ ናይ ረቢ፣ ህላወ ናይ ረቢ ኢማን እንታይ ይገብር ማለት እዩ? ብልኸበር ፈቐጥ ተነጊሩና ድማ ኣንብያ መጺኦም፣ ሩሱላት መጺኦም፣ መጽሓፍቲ ወሪዱ ድማኒ፣ ሃዛ ልኢቅራር ብልኸበር ላኪን ለይሰ ከልሙዓየና፣ ብዓይኑ ዝረኣየ ኸኒ ዝያዳ ድማኒ ኢማኑ ድማኒ ይዓቢ ማለት እዩ። ዓይነ ልየቂን፣ ዕልመ ልየቂን፣ እዚ ፍልልይ ኣለዎ ማለት እዩ። ወለይሰ ልኢቅራሩ ብኸበር ረጁል ከልኢቅራሩ ብኸበር ረጁለን። ክልተ ሰባት መጺኦም ዝነግሩኻን ከምዚ ከምዚ እምበር ተራእዩ ከምዚ እምበር ተባሂሉ ድብሉኻን ሓደ መጺኡን በበይኑ እዩ ማለት እዩ። ኢዘን ወሃከዛ ሰይድና ኢብራሂም እውን ሓደ እዋን እንታይ ደልዮም ማለት እዮም? ሙዓየና ደልዮም፣ ዓይነ ልየቂን ደልዮም። ንረቢ ስብሓን ወተዓላ እንታይ ኢሎም? እንታይ ኢሎም ሓቲቶም ሰይድና ኢብራሂም ኣብ ሱረት ልበቀራ መበል 260 ኣያ ደላ፣ ረቢ ኣሪኒ ከይፈ ቱሕዪ ልመውታ ኢልዎም። ኣንታ ረቢ ሞይቱ፣ ሩሑ ተፋልያ፣ ያዕኒ ኣብ ሓመድ ዝተቐየረ ከመይ ጌርካ ኢኻ ተተስኦ? ረቢ ኣሪኒ ከይፈ ቱሕዪ ልመውታ ኢሎም። ቃለ ኣወለም ቱእሚን፣ ኣይኣመንካን ዲኻ ምስ ተባሃሉ፣ ቃለ በላ ኣሚነ እባ የረጋግጽ እባ ኢሎም። ወላኪን ሊየጥመኢነ ቀልቢ፣ ላኪን እቲ ልበይ ድማ ዝያዳ ቀጥ ክብል ደልየዮ። ሕጂ እንታይ ማለት እዩ? ብልኸበር ኣሎ፣ ሰሚዕካ ትኣምኖ ኣሎ፣ ሙዓየና ድማ ምስ ረኣኻዮ ድማ ኣሎ ማለት እዩ። ረቡና ዓዘ ወጀል ድማ ሰይድና ኢብራሂም፣ ኣቡል ኣንብያ ይበሃሉ። ሰይድና ኢብራሂም ደረጃ ናይ የቂን ኣብቲ ዝለዓለ ዝበጽሑ እዮም። ረቢ ኣዚዝዎም ትእዛዛት፣ ሕራይ ኢሎም ዝተቐበሉ፣ ብዙሕ ኢብትላኣት ዝወረዶም እዮም ሰይድና ኢብራሂም። ክሳብ ኣብ ሓዊ ኣእትዮሞም፣ በቲ የቂን ናቶም፣ በቲ ኢማን ናቶም ድማ ሓስቡነላህ ወኒዕመል ወኪል ኢሎም ረበል ዓለሚን። ብዙሕ ነገራት እዩ፣ ምኽንያቱ ተኣዚዞም ዝፈጸምዎ እውን ኣሎ። ረቡና ዓዘ ወጀል ፈኣተመሁን ኢሉ፣ ሰይድና ኢብራሂም ዝተኣዘዝዎ ትእዛዛት ብምሉእ እዮም ፈጺሞም ማለት እዮም። ሓታ ምስ ዓበዩ ወዲ 80 ዓመት ምስ ኮኑ፣ ኺታን ተኣዚዞም ማለት እዮም። ከምዚ ናይ ሎሚ ቤንጅባ ምጽባ ገለ የለን ማለት እዩ። ሕራይ ኢሎም ቀዱም ያዕኒ ከምዚ መጋእ ክስታይ ትመስል ማርቴሎ ትመስል ገይሮም ኺታን ገይሮም ማለት እዮም። ሊኣኑ ረቢ ኣዚዝዎም ኩሉ ሕራይ፣ ወድኻ ሕረድ እውን ተባሂሎም ሕራይ ኢሎም ወዶም ኣብ መሬት ገይሮም ካርኦም ኣብሊሖም ክሓርዱ ዝተቐረቡ እዮም። በል ለቀድ ሰደቅተ ሩእያ ተባሂሎም፣ ኻላስ ኢብራሂም ኣኺሉ እዩ፣ ተግቢርካዮ ኢኻ ተባሂሎም ማለት እዮም። ምስዚ ኩሉ ሰይድና ኢብራሂም እንታይ ኢሎም? ረቢ ኢሎም፣ ኣሪኒ ከይፈ ቱሕዪ ልመውት፣ ኣንታ ረቢ ከመይ ጌርካ ኢኻ ነዚ ዝሞተ ተተስኦ ኣርእየኒ፣ ዓይነ ልየቂን ደልዮም ማለት እዮም። ኣወለም ትእሚን ኣይኣመን? በላ ኢሎም፣ ኣሚነ ባኒ፣ ወላኪን ሊየጥመኢነ ቀልቢ። ኢዘን ፈልኢማን ያ እኽዋን የዚዱ ሚን ሓይሱ ኢቅራር ልቀልብ። ኣብ ልብኻ ኩላ ግዜ እንተ ደኣ ደጋጊምካዮ፣ ከምኡ ድማ ኣዕማል ልኸይር ጌርካ ድማ ዝያዳ እንታይ ይገብር? መሰረት ይገብር ማለት እዩ፣ ይድልድል። ጠማእኒና፣ ስኩን ትረክብ ማለት እዩ። ሙጥመኢን፣ ኣላ ቢዚክሪላሂ ተጥመኢኑ ልቁሉብ፣ የቂን ትበጽሕ ማለት እዩ። ወልኢንሳን የጅዱ ዛሊካ ሚን ነፍሲሂ፣ ኩሉ ሰብ በብመጠኑ ደረጃ ናይ ኢማኑ ኢሕሳስ ይገብር እዩ፣ ይፍለጦ እዩ ማለት እዩ። ኩለማ ኣብ ቁርኣን ክትቀርእ፣ ዚክሩላሂ ዓዘ ወጀል ክትገብር እንከለኻ፣ ዓመል ኸይር ክትገብር ከለኻ፣ እቲ ኢማን ከመይ ከም ዝኸውን ኩሉ ሰብ ይፈልጦ እዩ ማለት እዩ። ፈዕንደማ ያሕዱር መጅልሰ ዚክር ፊሂ መውዒዛ፣ ኣብ መጅልሰ ዚክር ኬድካ፣ መውዒዛ ዘለዎ፣ ተግሳጽ ዘለዎ፣ ናይ ጀና ድዩ ናይ ጀሃነም ድዩ ክትሰምዕ እንከለኻ፣ ከምኡ እውን፣ ረብል ዓለሚን ነቶም ሰብ ኢማን ኣዳልዩሎም ደሎ፣ ነቶም ኩፍሪ ዘለዎም እንታይ እዩ መቕጻዕቶም፣ እዚ ኩሉ እዚ ክትሰምዕ እንከለኻ የዝዳድ ልኢማን። በል ሓታ እንታይ ትበጽሕ ማለት እዩ? ሓታ ከኣነሁ ዩሻሂዱ ዛሊካ ረኣየ ልዓይን፣ ከምዚ ብዓይንኻ ትርእዮ ዘለኻ፣ ከምዚ ክትድህስሶ ዝቐረብካ ከምኡ ኮይኑ ይስምዓካ ማለት እዩ። ሊኣኑ እቲ ኢማን እንታይ ኮይኑ ማለት እዩ? ክብ ኢሉ ወሲኹ ማለት እዩ። ወዕንደማ ትውጀዱ ልገፍላ፣ እንተ ደኣ ምስ ዝንጉዓት ሰባት ተኣኪብካ ኣለኻ፣ ላ ናይ ኢማን የለ፣ ወላ ናይ ሰላት የለ፣ ናይ ኣዱንያ ጥራሕ፣ እሞ ድማ ሕማቕ ሕሜታን ገለን ዘለዎ ገፍላ ዘለዎ እንተ ደኣ ኮፍ ኢልካ ድማ፣ እዚ ድማ ይፍለጠካ እዩ፣ እቲ ኢማንካ ከመይ ኢሉ ከም ዝጎድል ማለት እዩ። ኢዘን ከዛሊከ የዝዳድ ልኢማን ሚን ሓይሱ ልቀውል፣ ያዕኒ ቃላዊ ዝኾነ ዒባዳታት ከም ዚክሩላሂ ዓዘ ወጀል ክትደጋግሞ እንከለኻ እቲ ኢማን እንታይ ይኸውን? ይዓቢ። ፈኢነ መን ዘከረ ላሃ 10 መራት፣ ሓንቲ ዚክር መሰለን ሱብሓነላህ ወቢሓምዲሂ፣ ሱብሓነላህ ወቢሓምዲሂ 10 ግዜ ሓደ ሰብ ይብላ፣ እቲ ሓደ ድማ 100 ግዜ ይብላ ማለት እዩ። ክልቲኦም ሓደ ኣይኮኑን እዮም። እቲ ዝያዳ ዝበለ ንሱ ዝያዳ ኣብ ኢማን ዝያዳ እዩ ዝዓቢ ማለት እዩ። ወከዛሊክ ኣይደን መን ኣታ ብልዒባዳ ዓላ ወጅሂ ካምል፣ ካምል ገይሩ ሓንቲ ዒባዳ ዝሰርሓ ሰብ ድማኒ ከምቲ ጎደሎ ገይሩ ዝሰርሓን ሓደ ኣይኮኑን እዮም፣ ፍልልይ ኣለዎ። وكذلك العمل يا أخوان، أي عمل، فإن الإنسان إذا عمل عملا بجوارحه أكثر من الآخر صار أكثر أزيد إيمانا يعني من الناقص። ካብቲ ጎደሎ ዝሰርሕ ዘሎ እቲ ዝያዳ ዝሰርሕን هذا يعني مجرب ፍሉጥ ዝኾነ ነገር እዩ ማለት እዩ። ሓደ ሰብ ማሻኣላህ ምሉእ መዓልቲ ምስ ሰብ ኼር ውዒሉ፣ ኼር ክሰርሕ ውዒሉ፣ መስጊድ ሓሙሽተ ግዜ ተመላሊሱ፣ መሊሱ ቁርኣን ቀሪኡ፣ ዚክሩላህ ገይሩ፣ ቅያም ገይሩ፣ ስያም ጸይሙ፣ እዚ ኩሉ እዚ ሕጂ እንታይ ይገብር ማለት እዩ? ነቲ ኢማን እንዳወሰኸ እዩ ዝኸይድ ማለት እዩ። ጠብዓን ከምቲ ኣቐድም ኣቢልና ዝዘከርናዮ፣ ኣያት ናይ ኢማን፣ ዝያደቱል ኢማን ከም ዘሎ ረቡና ዓዘ ወጀል ኣብ ቁርኣን ኣብ ሱረት ኣልኣንፋል፣ ኣብ ሱረት መርየም፣ ወየዚዱ ላሁ ለዚነ ህተደው ሁዳ ኢሉ ኣብ ሱረት መርየም፣ ወየዚዱ ላሁ ለዚነ ህተደው ሁዳ። እቲ ሂዳያ ከማን ደረጃት ኣለዎ። ወሊዛሊክ ደረጃት ስለ ዘለዎ እዩ ሙሉእ መዓልቲ ኣብ ኩሉ ወቕቲ ናይ ሰላትና እንታይ ንብል? እህዲና ሲራጠ ልሙስተቂም ንብል። ወረቡና ዓዘ ወጀል ድማ እንታይ ኢሉ? ወየዚዱ ላሁ ለዚነ ህተደው ሁዳ ኢሉ። ነቶም ሂዳያ ዝደለዩ ረብል ዓለሚን ከዓ መንገዲ የፍኩሰሎም ማለት እዩ። ናብ ኼር ምስ ተወጅሁ እቲ መንገዲ ናይ ኼር ድማ መሊሱ ይገፍሕ ማለት እዩ። መሊሶም ድማ ኢማኖም ይውስኽ። ወየዝዳደ ለዚነ ኣመኑ ኢማና ኢሉ። ከምኡ እውን ኣብ ሱረት ልፈትሕ ረቡና ዓዘ ወጀል እንታይ ኢሉ? ሁወ ለዚ ኣንዘለ ሰኪነተ ፊ ቁሉብ ልሙእሚኒን። ኣንዘለ ሰኪና፣ ሰኪና ህድኣት፣ ርግኣት ናይ ልቢ ረቢ ውሪዱሎም። ንምንታይ? ሊየዝዳዱ ኢማነን መዓ ኢማንህም። ምስቲ ኢማን ዝነበሮም ኢማን ምእንቲ ክውስኹ። ሹፍ፣ እዚ ኢማን እዚ እንታይ ይደሊ ማለት እዩ? ምቅላስ ማለት እዩ። ከምኡ እውን ረቡና ዓዘ ወጀል ኣብ ሱረት ተውባ ብዛዕባ እቶም ናይ ሙናፊቂን ዝበልዎን እቶም ሙእሚኒን ዝበልዎ እንታይ ኢሉ? ወኢዛ ማ ኡንዚለት ሱረቱን ፈሚንሁም መን የቁሉ ኣዩኩም ዛደትሁ ሃዚህ ኢማና። ቁርኣን ይወርድ፣ ቁርኣን ክወርድ እንከሎ ኣብቶም ሙእሚኒን ዝረኣይን ኣብቶም ሙናፊቂን በበይኑ እዩ። እቲኣቶም እንታይ ይብሉ? ኣዩኩም ዛደቱ፣ እንታይ ሕጂ ለውጢ ገይርኩም ዶ ይበሃሉ። ኣማ ረቡና ዓዘ ወጀል ነቶም ሰብ ኢማን መስኪሩሎም። እቲኣቶም ፈሚንሁም መን የቁሉ ኣዩኩም ዛደትሁ ሃዚህ ኢማና፣ ረቡና ዓዘ ወጀል ናይቶም ሙእሚን እንታይ ኢሉ? ፈኣማ ለዚነ ኣመኑ ኢሉ። እቶም ሙእሚኒን ዝኾኑ ሰብ ኢማን ግን ረቢ መስኪሩሎም። ወሁወ ኸይሩ ሻሂድ። ፈኣማ ለዚነ ኣመኑ ፈዛደትሁም ኢማነን ወሁም የስተብሽሩን። ኢማኖም ወሲኹ ብሻራ ገይሮም ኩሉ ጸገማት ናይ ኣዱንያ ዝነበረ ጸገም ኮይኑ ኣይረኣዮምን ማለት እዩ። ሊኣኑ ዛደ ልኢማን። ወኣማ ለዚነ ፊ ቁሉብህም መረድ፣ ነስኣሉ ላህ ሰላመተ ወልዓፍያ። ኩላ ግዜ እዚ ኒፋቅ እዚ ዓቢ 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 ሕማም ጠንቂ ኒፋቅ እዩ። እቶም ሰብ ኒፋቅ ግን፣ እቶም ሰብ ናይ ኣሚና ዝበሉ ብቃላቶም ብልቢ ዘይኣመኑ ግን፣ ወኣማ ለዚነ ፊ ቁሉብህም መረድ ፈዛደትሁም ርጅሰን ኢላ ርጅስህም። ሊኣኑ ኢማን ዘይብሉ ኣብ ኩፍር ደሎ፣ ኣብ ኒፋቅ ደሎ፣ ያኒ ነጀስ ኢልዎም ረቡና ዓዘ ወጀል፣ ርጅስ እዮም እዚኣቶም። ኣብቲ ዝነበሮም ሕማቕ መረድ ፈዛደሁም ርጅሰን ኢላ ርጅስህም ወማቱ ወሁም ካፊሩን። ክንዲ ኢማን ድውስኹ ኣብታ ኩፍር እንከለዉ እቲ ቁርኣን ምስ ወረደ በል መሊሶም ኣብ ኩፍሪ ከለዉ ሞይቶም ማለት እዮም። ነስኣሉ ላህ ሰላመተ ወልዓፍያ። ላኪን እቲ ቀንዲ ሕጂ እንታይ የረድኣና ማለት እዩ? እቲ ቁርኣን ክወርድ እንከሎ ኣያት ክትሰምዕ እንከለኻ ክንዲ ምንታይ እቲ ኢማን ይውስኽ ማለት እዩ። ወሊዛሊክ ኩላ ግዜ ዓመል ክትሰርሕ እንከለኻ እቲ ኢማን እንታይ ይገብር? ምስኡ እዩ ዝውስኽ ማለት እዩ። ዲንካ ይመልእ ኣሎ ማለት እዩ። ዲን ናይ ሓደ ሰብ መዓስ ይጎድል እንተ ደኣ ኢልካ ካብ ዓመል ጠጠው ምስ በለ፣ ምስ ኣቋረጸ። ወሊዛሊክ ነቢ ዓለይሂ ሰላቱ ወሰላም ማ ረኣይቱ ሚን ናቂሳቲ ዓቅሊን ወዲን ኢሉ። ዲን ጎደሎ እዩ ኢሉ ናይ ደቂ ኣንስትዮ። መዓኑ ተኣዚዘን ከለዋ ማለት እዩ። ላኪን ካብ ዓመል ጠጠው ስለ ዝብላ፣ እንድሕር ደኣ ኣብ ሓይድላ ኮይና ኣይትሰግድን እያ፣ ኣይትጸውምን እያ፣ ቁርኣን ልከሪም እውን ኣይትሕዝን እያ፣ ኢላ ዓን ዛህር ልቀይብ ተዘይኮይኑ። ሕጂ እዚ እንታይ ይገብር ማለት እዩ? የጉድል እዩ ማለት እዩ። وفي حديث الشفاعة፣ እቲ ኢማን ስኒ ርኢኻ ሓንሳብ ንእሽተይ ይኸውን፣ ሓንሳብ ድማ ዓብዪ ይኸውን ማለት እዩ። ንሕና፣ ያዕኒ ብድተሓዝ ወይ ብዝጭበጥ ወይ ብዝረኣይ ጌርና ኣይኮናን ነብሎ። ላኪን በቲ ረብል ዓለሚን ዝነገረና፣ በቲ ኣብ ሓዲስ ዘሎ እታ ኢማን ንእሽተይ ትኸውን፣ እታ ኢማን ድማ ንዝዓቢ ኣሎ። ኣብ ሓዲስ ሸፋዓ ኣነቢ ዓለይሂ ሰላቱ ወሰላም ይበሃሉ፣ እንጠልቅ ይበሃሉ፣ ፈኣኽሪጅ መን ካነ ፊ ቀልቢሂ ኣድና፣ ኣድና፣ ሰለስተ ግዜ፣ ያዕኒ ከይድካ ካብ ጀሃነም ኣውፃዮም ኢኻ፣ ኢማን ዝነበረቶ ዝነኣሰት፣ ዝነኣሰት፣ ዝነኣሰት ይበሃል። ሰለስተ ግዜ፣ ሚስቃለ ሓበቲን ኸርደል፣ ክንዲ ኣድሪ ካብኣ ትንእስ፣ ካብኣ ትንእስ፣ ካብኣ ትንእስ፣ ወላ ንእሽተይ ኢማን ደላቶ ስኒ ኣውፃኣዮ ካብ ሓዊ ጀሃነም ይበሃል። ፈኣኽረጅሁ፣ ኣው ፈኣኽረጅሁ ሚነ ናር። ካብ ሓዊ ይወፅእ ማለት እዩ። እንታይ ማለት እዩ? ንእሽተይ ኢማን ደላቶ ክበሃል ከሎ፣ እምበኣረይ እዚ ኢማን እዚ ዓብዪ ኢማን ኣሎ፣ ንእሽተይ ኢማን ኣሎ ማለት እዩ። ኢማንካ ክዓቢ፣ ኢማንካ ክውስኽ እንተ ደኣ ኮይኑ፣ ኣዕማሉ ሳሊሓ የድሊ ማለት እዩ። ወሊዛሊክ፣ ኢማም እብኒ ኣቢል ዒዝ ኣልሓነፊ ኣብ ክታቦም ኣጣሓውያ እንታይ ይብል? ፈከይፈ ዩቃሉ ባዕደ ሃዛ ኣነ ኢማን ኣህሊ ሰማዋት ወልኣርዲ ሰዋእ ወኢነማ ተፋዱሉ በይነሁም ቢመዓኒን ኣኸር ገይረ ልኢማን። ኩሉ፣ ያዕኒ፣ ገለ ገለ እንታይ ይብሉ? ኢማን፣ ኢማን እያ ሓንቲ እያ ድብሉ ኣለዉ። ላ፣ ኢማን ይፈላለ እዩ። ኣልኢማን የዚድ ወየንቁስ። ወሊዛሊክ እዚ ኩሉ እዚ ንሱስ ምስ ረኣናሲ ከመይ ጌርና ሓደ እዩ እቲ ኢማን ክንብል ንኽእል ይብል ኣሎ ኢማም ጣሓዊ። ወከላሙ ሰሓባ ረዲየላሁ ዓንሁም ወመን ባዕደሁም ፊ ሃዘ ልማዕና ከሲር። ጠብዓን ሰሓባ፣ ከምኡ እቶም ሰለፉነ ሳልሕ፣ እቶም ቀዳሞት ዝነበሩ ብዛዕባ ናይ ኢማን ዝተዛረብዎ ብዙሕ እዩ። ጉዳዮም ኩላ ግዜ ኣበይ እዮም ድሻቀሉ፣ ኣበይ እቲ ኩነታቶም ነይሩ እንተ ደኣ ኢልካ ኣብ ናይ ኢማን ጥራሕ እዩ። ምኽንያቱ ሓደ ሰብ ኣሚነ እንድሕር ኢሉ፣ ኣስሊመ እንድሕር ኢሉ፣ ኣብ ኢማን እንተ ደኣ ኣትዩ ዝያዳ ክዛረበሉ፣ ዝያዳ ክሕልዎ፣ ዝያዳ ክንከባኸቦ፣ ዝያዳ ክግደሰሉ ዘለዎ ናይ ኢማን ጥራሕ እዩ። ናይ ኣዱንያ ኣይክገድፍን እዩ። ወላ ተንሳ ነሲበካ ሚን ኣዱንያ ኢሉ ረቡና ዓዘ ወጀል። ኣዱንያ ክገድፋ እውን ተበልካ እውን ኣይክትገድፋን ኢኻ። ምኽንያቱ፣ ረብል ዓለሚን ጠቢዓ ናትና ካብ መሬት እዩ ኸሊቁና። ኣብ ናይ መሬት ነገር ድማ ኩሉ ወግሒ ጸብሐ ደለይቱ ኢና ማለት እዩ። ላኪን ኢማን እንተ ደኣ ወሲኹ፣ ምስ ኢማን ጥራሕ እንተ ደኣ ትውዕል እንተ ደኣ ኮይንካ፣ ምስ ኢማን ደለካ ርክብካ እንተ ደኣ ሓያል እንተ ደኣ ኮይኑ፣ ምሉእ ብምሉእ ክትተኣማመን ኢኻ። እዚ ርዝቂ እዚ፣ እዚ ናይ መሬት እዚ ረብል ዓለሚን ጎቲቱ ከምጽኦ እዩ ናባኻ። እቲ ዝተኸተበልካ ኣይተርፍን እዩ ማለት እዩ። ዘይተኸተበ ድማኒ ወላ ጽዕር ተወዓልካ ወላ ጽዕር ተሓደርካ እውን ኣይክመጸካን እዩ ማለት እዩ። ወሊዛሊክ እንታይ ኢሎም ኣቡ ደርዳ ረዲየላሁ ዓንሁ፣ ሚን ፍቅህ ልዓብድ ኢሉ፣ ሓደ ሰብ ፈቂህ ድበሃል ኣብ ዲኑ ስኒ፣ ኣን የተዓሃድ ኢማነሁ ወማ ነቀሰ ሚንሁ። ኢማንካ ክትሕልዎ እንከለኻ እዩ። መዓስ እዩ ጎዲሉ? እንታይ ኢኸ ዘጉድሎ ደሎ? ብምንታይ ኢኸ ክጎድል ድኽእል? እንታይ ክሰርሕ ከለኹ ኢኸ ጠማእኒና ድረክብ? ሕጂ እዚ ምን ፍቅህ ልዓብዲ እዩ። ሓደ ሰብ ፈቂህ ተኾይኑ እዚኣ እዩ ዝርኢ። ወላሂ ኣብዛ ከምዚኣ ቦታ ምስኣቶም ኮፍ ክብል ከለኹ ኣብ ሰላተይ ይሰንፍ ኣለኹ። እዚኣ ቦታ እዚኣ እምበር ናይ ኸይር ኣይኮነትን። ኣብ ክስቶ ምስ ከድኩ ምስ በልኩ እዚ ኢማነይ ጠማእኒና ገይረ ኣብ ኸይር እውን ብዙሕ ሰሪሐ፣ ሓታ ኣብ ናይ ዱንያ እውን ረብል ዓለሚን የሲሩለይ። እንታይ እዚኣ ሕጂ ተዓሁድ ንኢማን፣ ነቲ ኢማን ናትካ ምቁጽጻር ማለት እዩ። ወሊዛሊክ እንታይ ኢማንካ ወሚን ፍቅህ ልዓብዲ ኢሉ ኣን ያዕለም ኣየዝዳዱ ሁወ ኣም የንቁስ። ኢማነይ ከመይ ኣሎ፣ ይጎድል ድዩ ደሎ፣ ይወስኽ ድዩ ደሎ ኢሉ ሓደ ሰብ ዝከታተል እንተ ደኣ ኮይኑ፣ እዚ ካብቲ ፍቅሂ ናይ ሓደ ባርያ ረቢ ማለት እዩ። ወሊዛሊክ ኢንሻ ኣላህ ኣብቲ ትሕዝቶና ንቐጻሊ እውን ክንሪኦ ኢና። እንታይ እዩ ንኢማንና ከወስኸልና ዝኽእል? ገለ ገለ ከም ኣዝካሩ ሰባሕ ወልመሳእ እንታይ እዩ እቲ ፈዋኢድ ናቱ? ከም ሱነን ረዋትብ፣ ኣብ መንጎ ኣዛንን ኢቃማን ደሎ ኸይራት፣ ዱዓ ተግበርካዮ ሙስተጃብ ድኸውን፣ ድሕሪ ሰላት ምስ ሰገድካ ኣክንዲ ብድድ ኢልካ ትኸይድ እቲ ኣዝካር ትገብሮ እንታይ ፈዋኢድ ኣለዎ? እዚ ኩሉ እዚ እንታይ ድገብረካ? ነቲ ናይ ኢማንካ ዘሎ ኩነታት ትሕልው እዩ። ናብኡ ገጽና ከነድህብ ኢና ኢንሻ ኣላህ ኣብ ድመጽእ ግዜ። ክሳብ ኣብኡ ንበጽሕ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ።